ዖዚ ሰላምታና ተቐበሉ ናይ ዘ ዩቱብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘዳለኹዎም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። ንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ብብዙሓት ብሃንቀውታ ዝጽበ ዝነበረ ቀጻሊ ዕድል ኢራን ዝውሰነሉ እዩ ዝተባህለሉን ኣኼባ ፕሬዚዳንት ዶናልድ ትራምፕን ፕሬዚዳንት እስራኤል ቢንያሚን ኔታንያሁን ኣብ ዋይት ሃውስ ዝገበርዎ ምኽክር ተኻይዱ። ሎሚ ለይቲ እቲ ኣኼባ ከም ዝተኻየደ ናብ ኣሜሪካ ተሰሚዑ እንከሎ፣ በቲ ጉዳይ እቲ ፕሬዚዳንት ኣሜሪካ ዶናልድ ትራምፕ መግለጺ ሂቦምሉ ኣለዉ። ንሙሉእ 3 ሰዓታት ኣብ ዝተኻየደ ኣብቲ ኣኼባ ልዑል ናይ ኣቋምን ፍልልይን ከም ዝተራእየሉ ዝተባህለሉ ርክብ፣ ብዙሓት መራኸቢ ብዙሃን ከም ዝገለጾ፣ ኣብዚ ኣኼባ እዚ ቀዳማይ ሚኒስተር እስራኤል ቢንያሚን ኔታንያሁ ነቲ ቅድም ዝነበሮም ኣቋም ብግልጺ ኣፍሊጦም ኣለዉ። ምስ ኢራን ዝርርብ ዘይሰልጥ፣ ኢራን እውን እትእመን ስለ ዘይኮነት ዝርርብ ይቋረጽ፣ ስጉምቲ ይወሰደላ ዝብል ሕቶ ብሰፊሑ ዝቐረበሉን ንትራምፕ ዝደፍኡን እኳ እንተኾኑ፣ ፕሬዚዳንት ዶናልድ ትራምፕ ግና ምስ ኢራን ዝርርቦም ከም ዝቕጽሉ ኣፍሊጦም ኣለዉ። ትራምፕ ምስ ኢራን ዝጀመረት ዝርርብ መደምደምታ ክህልዎ ኣለዎ፣ እንተኾነ ግና እቲ ዝካየድ ዘሎ ዝርርብ ዝቋረጸሉ እንተኾይኑ እውን ወይ እውን ብዘይ ዝኾነ ስምምዕ ዝዛዘም እንተኾይኑ ግና ንኢራን ዝተዳለወ በትሪ ከቢድ እዩ ኢሎም። ናይ እስራኤል መራኸቢ ብዙሃን ዝኾኑ ታይምስ ኦፍ እስራኤል ቻናል 12 ከም ዘንበብዎ እንተኾይኑ፣ ክልቲኦም መራሕቲ ኣብ ዋይት ሃውስ ተረኺቦም እዚ ዝርርብ ዘይሰልጥ እንተኾይኑ ፕላን ቢ ምድላው ኣፍሊጦም ኣለዉ። ትራምፕን ኔታንያሁን ናይ ኢራን ዝርርብ ውድቀት እናተጸበዩ ናብ ሚስጥራዊ ስምምዕ ከም ዝበጽሑ ዘመልክቱ ሓበሬታታት ወጺኦም ኣለዉ። ኣብ ዋይት ሃውስ ዝተገበረ ናይ ክልቲኦም መራሕቲ ኣኼባ ስዒቡ ድሕሪ ልዑል ክትዕ ናይ ኲናት ውጥን ከም ፕላን ቢ ኣዳልዮም ከም ዝተፈላለዩ ተሓቢሩ። ክልቲኦም መራሕቲ ድሕሪ እቲ ናይ ኦመን ኣኼባ ክገብርዎ ዝኽእሉ ውሳነ ዝገለጸ ሓበራዊ ስምምዕ ኣውጺኦም እንከለዉ፣ እዚ ናይ መጀመርያ ሓበራዊ ስጉምቲ መደብ እዩ። ን3 ሰዓታት ኣብ ዝወሰደን ልዑል ውጥረትን ነጊስዎ ዝነበረ ኣኼባ ቀንዲ ኣጀንዳ እቲ ዝርርብ እንተሰለጠ ዘይኮነስ፣ ምስ ኢራን ዝተጀመረ ዝርርብ እንተፈሸለ እንታይ ንግበር ዝብል ጉዳይ ተተኮረሉ። በዚ እውን ኣሜሪካን እስራኤልን እቲ ናይ ዲፕሎማስያዊ መንገዲ ከም ዝተዓጸወ ብኡ ንብኡ ናብ ስራሕ ዝኣቱ ሓበራዊ ስጉምቲ መደብ ከም ዘዳለዉ ተነጊሩ እንከሎ፣ ሓደ ላዕለዋይ በዓል ስልጣን ኣሜሪካ ንቻናል 12 እስራኤል ሓበሬታ ከም ዝሃቦ እንተኾይኑ፣ ዝርርብ እንተፈሺሉ እስራኤል በይና ካብ እትወቅዕ ምስ ኣሜሪካ ብሓባር እንተወቂዓ እቲ ውጽኢት ዝለዓለ ከም ዝኸውን ስምምዕ ከም ዝተበጽሐን ገሊጹ። እዚ ማለት ድማ ኣሜሪካ ወታደራዊ ጣልቃ ኣታውነትን ምግባር ንእስራኤል ቀጺላ መብራህቲ ከም ዘርእየታ ዝተነገረ እንከሎ፣ እስራኤል ክትወቅዕ ከላ ኣሜሪካ ከቶ ከም ዘይትዕዘባ ገሊጻ ተባሂሉ። እቲ ካሊእ እቲ ኣኼባ ብጥርጣረ ዝተመልአ ከም ዝነበረ መራኸቢ ብዙሃን ገሊጸን ኣለዋ። ክልቲኦም ወገናት ዋሽንግተንን ኢየሩሳሌምን ኢራን ኣብ ጉዳይ ኒውክሌር ጥራይ ንምዝራብ ምድላያ ከም ዘይፈተውዎ ተገሊጹ። በዚ እውን ናይ ትራምፕ ጥርጣረ ዘመልክት ጸብጻብ ከም ዝበሎ፣ ኣሜሪካውያን ኢራን ናይ ሚሳይል መደባትን ናይ ዕጡቓት ሓይልታትን ጉዳይ ኣብቲ ዝርርብ ከየእተወቶ እትገብሮ ናይ ኒውክሌራዊ ጥራይ ስምምዕ ነባሪ ከም ዘይኸውንን ብወገን መንግስቲ ኣሜሪካ ከም ዝተኣመነሉ ተፈሊጡ ኣሎ። እቲ ካሊእ ናይ ኔታንያሁ ኣቋም እዩ። ኔታንያሁ ንትራምፕ ብግልጺ ከም ዝነገርዎ፣ ስምምዕ ይገበረ ይገበረ እስራኤል ንርእሳ ንምክልኻል ዘለዋ ናይ ምትግባር ልዑል ወታደራዊ ስጉምቲ ናይ ምውሳድ ናጽነት መሰል ክትረክብ ትደሊ እያ ኢሎም። በዚ እውን ኣብ መንጎ ኢራንን ኣሜሪካን ዝርርብ ይገበረ ይገበረ እስራኤል ኣብ ልዕሊ ኢራን ከምቲ ዝሓለፈ ኲናት ንምኽፋት ከም ትውጥንን ኣብዚ ጸብጻብ ተመልኪቱ። ትራምፕ ኣብዚ ኣኼባ እዚ ምስ ኢራን ዝግበር ዝርርብ ይቋረጽ እሞ ናብ ወታደራዊ ስጉምቲ ንኺድ ዝብል ናይ ቢንያሚን ኔታንያሁ ሓሳብ ከም ዘይተቐበልዎ ተገሊጹ። እቲ ኣኼባ ድሕሪ ምዝዛሙ ትራምፕ ኣብ ማሕበራዊ መራኸቢ ገጾም መግለጺ ሂቦም ኣለዉ። ምስ ቀዳማይ ሚኒስተር እስራኤል ዓርከይ ቢንያሚን ኔታንያሁ ምስ ዝተፈላለዩ ወከልቶምን ዝገበርናዮ ኣኼባ ሕጂ ወዲኤዮ ኣለኹ ዝብሉ ትራምፕ፣ ብጣዕሚ ጽቡቕ ኣኼባ ነይሩ፣ ኣብ መንጎ ክልቲኤን ሃገራት ዘሎ ዘድንቕ ዝምድና ተጠናኺሩ ቀጺሉ ኣሎ። ምስ ኢራን ዝግበር ዝርርብ ስምምዕ ክበጽሕ ይከኣል ዶ ንምርኣይ ክቕጽል ብጽኑዕ ካብ ምሕታት ወጻኢ ዝተበጽሐ ካሊእ ወሳኒ ነገር የለን ብምባል ገሊጾም። ኢራን ምሳና ስምምዕ ክትገብር እንተኽኢላ ርእሳ ተድሕን እያ። እዚ ናተይ ዝመረጽኩ ጉዳይ ከም ዝኾነ ክስመረሉ እፈቱ። ምስ ኢራን መጀመርታ ምዝርራብ፣ ኢራን ነቲ ዝርርብ እምቢ እንተኢላ ድማ ናብ ወታደራዊ ስጉምቲ ከም ዝኸይድ ንቤንያሚን ኔታንያሁ ነጊረዮ ኣለኹ። እንተኾነ ግና ስምምዕ ምግባር እንተዘይተኻኢሉ እቲ ውጽኢት እንታይ ከም ዝኸውን ብሓባር ክንርእዮ ኢና ኢሎም ትራምፕ። ቅድሚ መዓልትታት ኢራን ኣብ ዝሃበቶ መግለጺ ስምምዕ ዘይምብጻሕን ከም ዝሓሸን ኣብቲ ስምምዕ እውን ናብ ዝኸረረ ኩነታት ክትኣቱ ከም እትኽእልን ክትገልጽ ከም ዝጸንሐትን ዝበሉ ትራምፕ፣ በዚ ድማ ሚድናይት ሃመር ብዝብል ዘመተ ምውቃዕን ከም ዝፍለጥ፣ ብዘይ ብኣታቶም ጽቡቕ ናይ ኣሜሪካ ቅኒት ከም ዝጠዓሙ ዝነበሩ ንኣታቶም ግና ጽቡቕ ከም ዘይነበረ፣ ኣብዚ እዋን እዚ ድማ ምኽንያታውነት ሓላፍነት ዝስምዖምን ክኾኑ እዮም ኢለ ይሓስብ። ጽቡቕ ስምምዕ ክበጽሑ እዮም ኢለ ይሓስብ። እዚ እንተዘይኮይኑ ግና ዝወርዶም በትሪ ብሓባር ክንርእዮ ኢና ኢሎም። ትራምፕ ወሲኾም ኔታንያሁ እቲ ዝርርብ ከም ዝቐጸለን ናብ ህጹጽ ወታደራዊ ስጉምቲ ከም ዘይኸዱን ነጊሮምዎም። መወዳእታ ናይቲ ዝርርብ ክንርኢ ካብኡ ድሕሪኡ ክውሰን እዩ ኢሎም። እዚ ከምዚ ኢሉ ከሎ ኢራን ኣብ ዝሃበቶ መግለጺ ብዛዕባ ሚሳይል ጉዳይ ከም ዘይትዘራረብ፣ ብዛዕባ ዕጡቓት ሓይልታት ዝኾነ ዓይነት ዝርርብ ከም ዘየለ፣ እትዘራረብ ኣብ ጉዳይ ኒውክሌር ጥራይ ከም ዝኾነ፣ ምስ ኣሜሪካ ነዚ ጉዳይ እዚ ኣኼባ ከም ዘይትጥቀምን ገሊጻ። እዚ ናይ ኢራን መንግስቲ ኣቋሙ ከም ዝተሰምዐ ኣሜሪካ ነቲ ዝርርብ ምስፋሕ ናይ ኢራን ባላስቲካዊ ሚሳይላት መደብ ናይቲ ዞባ ጽልዋ ከእትውዎ ጸቕጢ ኣብ ዝተገበረሉ እዋን እዩ። ኢራን ቀይሕ መስመራት ኣስሚዓ እንከላ ላዕለዋይ ሰበ ስልጣን ኢራን ከም ዘፍለጥዎ ኣብታ ሃገር ቀይሕ መስመር ወይ ሬድ ላይንስ ንዋሽንግተን ብግልጺ ገሊጾምላ ኣለዉ። እቲ ናይ መጀመርታ ናይ ኢራን ሃገራዊ ድሕነት ቤት ምኽሪ ሓላፊ ዝኾኑ ላርጃኒ ኣብ ዝሃብዎ መግለጺ ምስ ኣሜሪካ እንገብሮ ዝርርብ ኣብ ኒውክሌር መደብና ዙርያ ጥራይ እዩ። ብዛዕባ ሚሳይል ኣቋምን ይኹን ብዛዕባ ዞባዊ ጉዳይ እንዛረበሉ ዝኾነ ኣጀንዳ የለን። ምስ ኣሜሪካ ነዚ ጉዳይ እዚ ኣኼባ ኣይንቕመጥን ኢሎም። እቲ ካሊእ ናይ ኢራን ሚኒስትር ጉዳያት ወጻኢ ኣባስ ኣርኬቺ ብወገኖም ኢራን ካብቲ ናይ 2015 ኒውክሌር ስምምዕ ዝሓሸ ሓድሽ ስምምዕ ንምግባር ምስ ኣሜሪካ ድልውቲ ምዃና ጠቒሶም፣ ኣብ ጉዳይ ኒውክሌር ናይ ኣሜሪካ ውዲት ከም እትፍጽም፣ እንተኾነ ግና ብዛዕባ ምክልኻል ኣቋምና ይኹን ብዛዕባ ሚሳይላትና ከቶ ከም ዘይንዘራረብ ዝብል ኣቋም ደጊሞም ኣረጋጊጾም ኣለዉ። እዚ ናይ ኢራን ጽኑዕ ኣቋም ዝተዋህበ ኢራን ናይ 1979 ሰውራዊ ዓመት መበል 47 ዓመት እናኸበረት ኣብ ዘላ እዋን እዩ። ኣብዚ በዓል እዚ ዝተኸበሩ ፕሬዚዳንት ኢራን ሙሱድ ፐዚሽኪያን ዝርከብሉ ካልኦት መራሕትን ምዕራባውያን ካብ መጠን ዝሓለፈ ሕቶ ኣብ ልዕሊ ኢራን እንተቐረበ ተቐባልነት ከም ዘይብሉ ገሊጾም። መንፈሳዊ መራሒ ኣያቶላ ዓሊ ናይ ኢራን ሚሳይላት ዓቕሚ ንዝርርብ ዘይቐርብ ቀይሕ መስመር ከም ዝኾነ ገሊጾም። ኣብ ልዕሊና ዝመጽእ ዝኾነ ወታደራዊ ጣልቃ ኣታውነት መጠኑ ምንም ይኹን ምንም ከም ምሉእ ኲናት ተቖጺሩ ዝኸፍአ ውግእ ኣብቲ ዞባ ከም ዝውልዕን ገሊጾም። እዚ ናይ ኢራን ኣቋም ናይ ኣሜሪካ ኩሉ ዝሓቖፈ ስምምዕ ድሌት ዘፍሽል እዩ ይብሉ። ኣሜሪካን ኢራንን ናይ ኒውክሌር ኲናት ኣጽዋርን ከይትሰርሕ ካብ ምኽልካል ብተወሳኺ ሕጂ ከም ቆሎ ዝፍልፍል ዘሎ ሚሳይላት እውን ደው ክብል ትደሊ እያ። እንተኾነ ግና ኢራን መሰላትና እንተዘይኸቢሩልና፣ እገዳ እንተዘይተላዒሉልና፣ ናይ ዩራኒየም ምህብታም መደብና ንቕጽለሉ ኢና ዝብል መልሲ እናሃበትሉ ስለ ዝኾነት፣ እቲ ኣብ ኦመን ዝካየድ ዘሎ ዲፕሎማስያዊ ዝርርብ ናብ መጻብቦ ከም ዘእተዎ መራኸቢ ብዙሃን ኣብ ዘውጽኦ ጸብጻባት ምርዳእ ይከኣል። እዚ ከምዚ ኢሉ እንከሎ፣ ኢራን ኣብ ጉዳይ ኒውክሌር ምስ ኣሜሪካ ንምዝርራብ ፈቓደኝነት ምግላጽ ጥራይ ዘይኮነስ፣ ብዝርዝር ከም ዘፍለጠቶ ብልዑል መጠን ዝሃብተመ ዩራኒየምን ደረጃ ጽሬቱ ንምንካይን ክትስማዕማዕ ከም እትኽእል ሓላፊ ኣቶሚክ እታ ሃገር ምግላጾም ሮይተርስ ዜና ወኪሉ ጸብጺቡ ኣመልኪቱ። ኢራን ዘቕረበቶ እዚ ሓሳብ እዚ ምስ ኣሜሪካ ኣብ እትገብሮ ዘላ ዝርርብ ብግልጺ ኣቋማ ዝተንጸባረቐሉ ተባሂሉ ኣሎ። ናይ ኣሜሪካ ፕሬዚዳንት ዶናልድ ትራምፕ ናብ ባሕሪ ሓይሎም ናብ ማእከላይ ምብራቕ ምምራጾም ስዒቡ፣ ኣብ መንጎ ዋሽንግተንን ቴህራንን ኲናት ክውላዕ እዩ ዝብል ከቢድ ስግኣት ኣብ መላእ ዓለም ተዘርጊሑ ጸኒሑ እዩ። እዚ ስግኣት እዚ ምድያቡ ስዒቡ፣ ናይ ኣሜሪካን ኢራንን ዲፕሎማሰኛታት ኣብ ዝሓለፈ ሰሙን ጀሚሮም ብኣዳለውትነት ኦመንን ኣብ ሙስካት ኦመንን ዝርርብ የካይዱ ኣለዉ። ውድብ ሕቡራት ሃገራት ናይ ኒውክሌር ትካልን ኣብ ዝሓለፈ ዓመት ኣብ ዘውጽኦ ግምት ከም ዘመልክቶ፣ ኢራን ካብ 400 ኪሎ ግራም ንላዕሊ ዩራኒየም ከም ዝኣከበት ገሊጹ እዩ። ናይ ኢራን ዩራኒየም ክሳብ 60 ፐርሰንት ዝበጽሕ ደረጃ ጽሬቱ ከም ዘለዎ ተፈሊጡ ኣሎ። ዩራኒየም ንኲናት ኣጽዋርን ደረጃ በጺሑ ዝበሃል 90 ፐርሰንት ደረጃ ጽሬት ምስ ዝበጽሐ ኮይኑ፣ ናይ ኢራን ምምቻው ናብዚ ንምብጻሕ ሓደ ስጉምቲ ጥራይ ከም ዝተረፎ እቲ ትካል ኣፍሊጡ እዩ። ኣብ ክልል ኣምሓራ ኣብ ደብረ ታቦር 13 ሰዓታት ዝወሰደ ውግእ ከም ዘካየዱ ሓይልታት ፋኖ ገሊጾም። መንግስቲ ብልጽግና ኣብታ ከተማን ከባቢያን ብዙሓት መጥቃዕትታት ድሮን ከም ዝፈጸመ ተነጊሩ ኣሎ። ኣብ ቀረባ ባህር ዳር ኣብ ዝርከቡ ቦታታት ድማ ተኹሲ ከም ዝተኻየደን ምትእትታው ሰራዊቱ እውን ከም ዝቐጸለን ተገሊጹ ኣሎ። ሕጂ እውን ኣብ ዝተፈላለዩ ከባብታት እታ ሃገር ናብ ሰሜን ኢትዮጵያ ዝግበሩ ምጉዕዓዝ ኣጽዋርን ወታደራዊ ኣብ ዝንቀሳቐስሉ ኣብዚ እዋን እዚ፣ ኣብዚ ቀረባ እዋን ሰራዊት ምክልኻል ኣብ ዘካየዶም ተግባራት እቲ ሓደ ሹማምንቲ ብልጽግና ክልል ኣምሓራን ከም ኩዕሾ ዝነጥርዎ ጽንፈኛ ኣተንፊስናዮ፣ ደቡብ ጎንደር ዓጺናዮ ዝብሉ ጸብጻብ ስዒቡ ካብቲ ዞባ ዝወጸሉ እዩ። ሓይልታት ፋኖ ኣብቲ ዞባ ንመብዛሕትኦም ከባብታት ተቖጻጺሮም ንከተማታት እውን ሓዊሱ ናብ ምምሕዳር ህዝባዊ ዘተታትን ክሳብ ምጽዋዕ ዝበጽሕሉ ኩነታት እዩ ዝኸተለ። ብፍላይ ኣብ ዝሓለፉ ክልተ መዓልትታት ኣብቲ መቐመጢ እቲ ዞባ ኣብ ከባቢ ደብረታቦር ኣብ ዝነበረ ወጥርን ሓላሓሊፉ ካብ ዝነበረ ተኹስን ድሕሪ ሕጂ ድማ ሙሉእ መዓልቲ ኣብ ውሽጢ እታ ከተማ ኣብ ኩሎም ከባብታት ውግእ ከም ዝተኻየደ ተፈሊጡ ኣሎ። ሓደ ነበርቲ እታ ከተማ ብዛዕባ ውዕሎ ክዛረቡ እንከለዉ፣ ብዙሓት ውግኣት ርኢና፣ ናይ ሎሚ ግና ፍልይ ዝበለ ነይሩ። ነቲ ፍንጀራታት ደጋጊምና ሰሚዕናዮ፣ ብዘይ ምቁራጽ ማለት ሙሉእ መዓልቲ ኣብ ኩሉ ቦታ ተኹሲ ነይሩ። መን እንታይ ምዃኑን ምፍላጥ ኣብ ዘይከኣለሉ ኩነታት ኩሉ ገዛውቲ ተዓጽዩ ዝወዓለሉን ምሽይ ድሕሪ ምባል እዩ ነገራት እናተመሓየሸ ዝመጸ ክብሉ እዮም ተዛሪቦም። ኣብታ ከተማ ካብ ለይቲ ትማሊ ጀሚሩ ዝተወልዐ ውግእ ስዒቡ ወጺኡ ዝነበረ ሰራዊት ምክልኻል እውን ካብ ኣንፈት ባህር ዳር ክምለስ ከም ዝተገበረ ተገሊጹ ኣሎ። ኣብታ ከተማ ዝነበረ ውግእ ስዒቡ ዝተቓጸሉ ናይ መንግስቲ መንግስቲ ገለ ቤት ጽሕፈታት ከም ዘለዉ ክስማዕ እንከሎ፣ ሓደ ቤት ማእሰርቲ እውን ተሰቢሩ ተኣሲሮም ዝነበሩ መንእሰያት ክወጹ ከም ዝተገበረ ምንጭታት እቲ ከባቢ ኣረዲኦም። ካብ ኣንፈት ባህር ዳር ናብ ከተማ ኣብ ምጉዕዓዝ ዝነበሩ ብብዙሓት ተሽከርከርቲ ዝተጻዕኑ ኣባላት ሰራዊት ምክልኻል ኣብ ልዕሊ እቲ ዓለም በር ተባሂሉ ዝጽዋዕ ከባቢ ሓይልታት ፋኖ መጥቃዕቲ ድፋዕ ከፊቶም ልዑል ጉድኣት ከም ዘብጽሑ እውን ተፈሊጡ ኣሎ። ናይቲ ዝቐጸለ መዓልታዊ ውግእ መርኣያ ዝኸውን ብተኸታታሊ ናይ ድሮን መጥቃዕትታት ክኸውን እንከሎ፣ ሓይልታት ፋኖ ኣብ ዘውጽእዎ ጸብጻብ ኣብ ከተማ ደብረ ታቦርን ከባቢያን ኣብ ልዕሊ 10 ዝኾኑ ቦታታት መጥቃዕቲ ድሮን ከም ዝተፈጸመ ይገልጹ። እዞም መጥቃዕትታት ድማ ህዝባዊ መገልገልታት መሰረተ ልምዓትን ዘዕንዉ እዮም ክብሉ እውን ይውስኹ። ወይበላ ማርያም ከባቢ መዕረፊ ነፈርቲ፣ ቁራ ቆራሪ ቤተክርስትያን ከባቢ፣ ወርቄ መንደርን ሓዊሱ ኣብ ካልኦት ቦታታትን ስርዓት ብልጽግና ንዓመታት ኣብቲ ክልል ኣብ ገጠራትን ከካይዶ ዝጸንሐ መጥቃዕቲ ኣየርን ናብ ከተማ ኣእትይዎ ከም ዘብጽሖ፣ ስርዓት ብልጽግና ንዓመታት ኣብቲ ክልል ኣብ ገጠራትን ከካይዶ ዝጸንሐ መጥቃዕቲ ኣየርን ናብ ከተማ ኣእትይዎ ከም ዘብጽሖ ተሰሚዑ ኣሎ። ሓይልታት ፋኖ ኣብቲ ከተማን ከባቢኣን ዘካየድዎ ውግእ ን13 ሰዓታት ከም ዝወሰደሎም ዝገለጹ፣ ብሓፈሻ ኣብ መቐመጢ ደቡብ ጎንደር ዝነበረ ውግእ ስዒቡ ዝበጽሐ ሰብኣውን ንዋታውን ጉድኣት ብልክዕ ምፍላጥ ግና ምንቅስቓሳት ዝተዓጸወ ኮይኑ ምውዓሉ ስዒቡ ኣጸጋሚ ገይርዎ። ካብ ምሸት ጀሚሩ ድማ ተኹሲ ከም ዝደስከለን ንጽላዊ ህድኣትን ከም ዘሎን ዝገለጹ እቶም ነበርቲ፣ እቲ ኩነታት ክቕየር ዝኽእል ብምዃኑ ስግኣት ከም ዘለዎም የርድእ። ሕጂ እውን ካብ ባህር ዳር ብቐጠና ጎንደር ናብ ወሎ ዝወጽእ መንገድታት ሓዊሱ ቀንዲ መንገድታት ከም ዝተዓጸዉ እዮም። እዚ ናይ ጸጥታ ቅልውላው ርእሰ ከተማ እቲ ክልል ባህር ዳር እውን ስግኣት ዝተፈጠረ ኮይኑ ዝበሉ ምንጭታት እቲ ከባቢ፣ ሓይልታት ፋኖ ካብ ከባቢ ባህር ዳር ናብ ዝርከቡ ከም ሓሙሲት፣ እንዳሳ፣ ዳህና ማርያም ካልኦትን መንደራትን ምእታው ስዒቡ ዝተፈጠረ ምዃኑ ኣልዒሎም። ኣብቲ ክልል ዝግበር ውግእ እውን ኣብቲ ሓደ ክልል ሓይልታት ማለት ኣብ መንጎ ፋኖን ካልኦት ከም ምልሻን ኣድማ ብተናን ዝበሉ ሓይልታት ኣብ መንጎኦም ነንሕድሕዶም እውን ክኸውን ምግባር፣ ካብኡ ብወገን እቲ ስርዓት ድማ ናይ ኣየር ሽፋን ምሃብን ብዝብል ዘካየዱ ፈተና ኣብ ዝተፈላለዩ ከባብታት ዞባ ጎንደር ዘስዐቦ ሳዕቤን ናይዚ ቀረባ መዓልታት መዛረቢ ኮይኑ ጸኒሑ ኣሎ። ክቡራት ተኸታተልትና፣ ሎሚ ዘዳለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻነልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።